ማፊያዊ ጭፍራውል ከመላኺ ኢሳያስ ንሱዳናውያን $500 ንሐደ ፓስፖርት ብምሻጥ ገንዘብ ይኻብት ጭፍራውል ከመላኺ ኢሳያስ መንገድ ክፍለ ኢሚግሬሽን ናይት በሀገራው ድህነት ዝፍለጥ ስለያው ትካሉ አቢሉ ነቶም ቡግሕድ ሕድ ሱዳን ተማዛቢሎም ናብ ኤርትራ ዘአተው ሱዳናውያን $500 ንሐደ ፓስፖርት ብምሻጥ ገንዘብ ይኻብት ከምዘሎ ምንጭታት ዓቢሮም መሰረት ተሐበሬታ ጭፍራ ህግደፍ በዓረብ ዝተጻሕፈ ፓስፖርት ብገንዘብ ምግዛእ ከም ዝከኣል ዝሕብር ምልክታ ዝሓዙ ሃሱሳት ናብ ጽርግያታት ኣዋፊሩ ኣብ ኣስመራ ሱዳናውያን ብብዝሒ ኣብ ዝረኣይሉ ከባቢታት ናይ ጎደና መዋዓውዒ እንዳገበረ እዩ ነቲ ዝለመዶ ዘይሕጋዊ ተግባር ዘካየድ ዘሎ እቶም ልኡኻት ጭፍራ ህግደፍ ነቶም ሱዳናውያን ኣብ መገዲ ደው ኣቢሎም ብዓረብ ዝተጻሕፈ ከምዚ ዓይነቱ ኣገልግሎት ከም ዘሎ ዝሓዘ ሓበሬታ እናርኣዩ ትደሊ እንተኮንኩም እቲ ቦታ ከነርእኩም እናበሉ ነቶም ዝተሰማምዑ ብቐጥታ ናብ ክፍሊ ኢሚግሬሽን ብምውሳድ ብ500 ዶላር ንሓደ ፓስፖርት ብምግዛእ የሳልጥሎም ምህላዎም ተሓበሬታ የረድእ ብሰንኪ ውግእ ሕድሕድ ሱዳን ዝተማዛበሉ ብብዝሒ ሱዳናውያን ናብ ኤርትራ ብሕልፊ ኣብ ኣስመራ ከም ዝርከቡን ብዙሓት ካብኣቶም ናብ ስዑድ ዓረብ ንምስጋር ንኤርትራ ዝሓሸት መሰጋገሪት ገይሮም ርኦማ ከም ዘለውን ይንገር እቲ ኣብ ዘይሕጋዊ ኮንትሮባንዳዊ ተግባር ተዋፊሩ ገንዘብ ምእካብ ዝለመደ ማፍያዊ ስርዓት ምሰንኪ ማሕበራዊ ደረጃኦም ኣብቲ ተወሊዶም ዝዓበይሉ ገለ ክፋላት ማእከላይ ምብራቕ ፓስፖርት ምርካብ ንዘይክእሉ ወፃእተኛታት ብኣማኢት ዶላር ፓስፖርት እንዳሸጠ ገንዘብ ከም ዝግሕጥ ቅድሚ ሕጂ ተቓሊዑ እዩ